سلام تخطاتنا درارشو كما يكنيكم كما يتخونوا لو مو كلنا نازناقعن كمهرنان ملختي كم حلال فنان زخيلي زبل كعلالات هزلكم قريبا لغو مچا متعلالات بزح كاباخم زمتسن ديو كاباير ما ناباخم قربت لي بربره وي كما مستقبيله ناباخم يملص مالتيو سلازي اتم نسخم تفلتو علالات ناباي سددو منياتو سخات فلتو اني فلتوني انسات ايت فلتوني انسات فلتو دما نحنا نفلتوني سلازي شير ناقبرنا بزح زتناقعنا زسقنا كمو دما عب تمهرت كم حلال فلنا زخيل زبل كوي زم حلال فزلغو سلازي كابتا نايلو معلال كناتو نايلو معلال بزعبه بوليتيكا غتكون بوليتيكا خمزناي كالي نجر زي كونسي حدا جزي حدا قلعه أبيت مرتي بوليتيكا انتاي مالتيو يلكم حاتيتكم ጸብጻብ ናይ ፖለቲካ ጽሒፍኩም ምጽኡ ለይ ኣምጽኡ ተባሂሎም ኣብ ቤት ትምህርቲ ዝጓላ ሕጂ ንመን ክሓቲ ዘለዎ ንገዝኡ ይመጽእ ማለት እዩ ስለዚ ኣብ ዋንድራር ኮፍ ኢሎም ከሎ ማለት እዩ ባባ ሎሚ ፕሮጀክት ለናይ ትምህርቲ ብሎ ኦኬ እንታይ ፕሮጀክት ብሎ ብዛዕባ ፖለቲካ ዝኾነ ነገር ኣጽኒዕኩም ፖለቲካ እንታይ ምዃኑ ክትገልጹልና ክትገልጹ ኢኹም ኣብዚ ወፂኹም ተባሂልና ኣለና እሞ ብዛዕባ ፖለቲካ ከተረዳዕኒ ደልየ ኣለኹ ኢልዎ أبوها قرب بالهيلين يرو ويلك بوليتيكا ما نكردعك كبير الوجن قرب أغلى بيلي بزانا يجزانا كونتات كقلت الكا كفتني يبلو مالتي الراي قايبلو طالع ناب النتيجة بوليتيكا استفلا لي كفالات هلو يبلو قدامي أبز جزانا إنجيران ماين سريحة زمت أنا يلو أبوت راي سرحني رسفزي أنا ترايس لزمت نعي بيزنس الكاس أو عني يبلو أنا بيزنس الشماي بلناني سريحين جرا سلزمت يبلو سريحين جرا جنزب سلزمت يبلو نت سريح زمت أخوة جنزب جن مامخهم يتكاونو سلزي نمامخا منجست بلا يبلو مغنياتو من محدار نايز جزا كله مامخا يتقبرو يبلو مالتي هراي يبلو مالتي قتيلو أنا سريحين نساونا كاوينا نعاها إنا نعبز لنا سلزي نعاها سلنا على زلنا نعاها تهزبيلنا كلنا هزبي غير كوسدنا عاقا مغنياتو نكنا خنكا سلازلنا يبلو انا نديخا مالتي حراي يبل نشتي حوخا نيرو نشتي حوخا دما كم مصاي غير كوسد يلو مغنياتو سي جينا نشتي زلسو زعباتي ودينا حصان سلازلو مصاي الكوسد يبلو تا سرحتنيا ناتنا دما زسرح كفال نايت حبرتسب إلكا صوعيو يبلو مالتي سرحتنيا ناي جزاز نبرتناها سرحتنيا ناي تحبرسب وي كاتي وركينج كلاس بحال غير كاخد قلص تخلي خايبلو جيت قال عاي تردون مچم قال حيزه لو تقالات جن اي حسكون لو دحان منالبات ليتي كحسبلك حدريه لغوغا زي دقيم كترداني بلو صبق يبلا بودما كيد حسابلو دحان يبلو حجي ليتي دقيسو قال ما له خلو بزعبو يحسب نيرو كن دقيسو خلو تقال فرق ليتي قال كتاتي تنسيسي تقال عاچ بالبك شينو مالتي شينو تفامبورو سلي تغيرلو تقال عاچ لبك مالتي مسمع قلعه تعبو ود مالتي حاتيلو نجزاي متنا ابنا بابو ناي دو ناي بون جزا ن حجز لي مت مالتي انت مت اديو لت الى دقيسات صنعو مالتي عدا تبلا مسمع بياك وتيو نابتا سرحتنيا كخيد يلو وتيو نابتا سرحتنيا يخيد مالتي اب سرحتنيا انت خده دبولا يغاطمو ابو مستا سرحتنيا دقيسو خلو يري مالتي قلعه بتاع مسميدو جن اي تردون سو كحكو حبيلو جن سمع سينو مالتي سمع سينو كابو بقايلو تقال عقات زبكز نبره ربريبو دقيسو مالتي سو خاتمليسو نحسبه دقيسو مالتي نغوتن سيما بقرس مستراقبو بابا لوميتي تمال مشيت قالت كالي بزعبا بوليتيكا ستردين له يلو وا بتعمل صبغ زودي هاي اسك قالت لنا يلو مچم يلو التليتي ليت بيكونسي لو مليتي سيلو تي منغستي بط يلو دقيسو نو لو مليتي سيلو مصاينا واچ لنا بخيه خلو تقال مالتي مصاي واچ يلو زحجزو دلينا بخيه خلو نحجز دلين غزا مسكت كنت منغستي لت يلو دقيس صنيعين ولا حنت خسمعني كالن نابتوم سرحتنيا كانت تسرح كفالنا يتحبرت سبك حجزونا يلن تخدكوها الت بيزنس حساب كندي ጨፋሊቁ ናቀጥ ቀጠቀም ሕዞም ከም ዝሕዞም ኣው ተማሂረ ይብሎ ማለት ኣይተረዳእትኩም ከም ትኽእል እንታይ ኢልዎ ኣብ ሕብረተሰብና እንተሪኹም ቢዝነስስ ኩሉ ግዜ
ዕድላት ናይ ስራሕ ዝቡና ሶም እዮም ኣባቢና ከድና ንሰርሕ ግን ቢዝነስስ ከዓ ነቶም ሰራሕተኛታት ኩሉ ግዜ ኣትሪሮም እዮም ዝሕዝዎም ምክንያቱ ነቲ ዕላማ ናይቲ ስርሖም ከሳልጡ ስለ ዝደልዩ መክሰብ ክገብሩ ስለ ዝደልዩ እንድሕር ጎዲልዎም ሰባት ይሰጉ ሰባት ብዝተፈላለየ መንገዲ እናገበሩ ኣብቲ ዕላማዎም እዮም ዘተክሩ መንግስቲ ከ እንታይ ኮይኑ ይስማዓና ኩሉ ግዜ ደንጉዩ ዘሎ ወይ ደቂሱ ዘሎ ኮይኑ ይስማዓና ስለዚ እንታይ ኢልዎ ኣድዩ ደቂሳ ስለ ፀንሓቶ መንግስቲ ኢልዎ ቀደም ኣድዩ ደቂሳ ነይራ ስለዚ መንግስቲ ከዓ ከምዚ ደቀሰ ገይሩ መሲልዎ እቲ ቢዝነስ ግን ኩሉ ግዜ ነቶም ዝሰርሑ ኣካላት እናጨፍጨፈ እዩ ዝነብር እቲ ቆልዓ ሓገዝ ደልዩ ናብቶም ዝሰርሕ ክፋል ምስ መፀ ኣቡ ምስ ሰራሕተኛ ስለ ዝረኸበ ነታ ቃላት ዝረኣያ ኩላ ፅቡቅ ገይሩ ገሊፁ ነቡ ነጊርዎ ይበሃል ስለዚ መንግስቲ ክርዳእና ተደልዩ እንታይ እንታይ ቅርንጫፍ ኣሎ ብዋዛ ማለት እዩ ኩሉ ግዜ ቢዝነስስ ኣሎ ቢዝነስ ክፋል ናይ መንግስቲ ወይ ከዓ ናይ ፖለቲካ እዩ ፖለቲካ እንታይ ምዃና ይርዳእናን እዩ ፖለቲካ ኩሉ ማሕበረሰብ ይዝእክብ ቀዳማይ ቢዝነስስ ክፋል ናይ ፖለቲካ እዩ ምክንያቱ ትካላት ዝተፈላለየ ተራ ክፃወቱ ክእሉ እዮም ኣብ ፖለቲካ ንፖለቲካ እውን ክፀልዎ ብዝተኻለ መንገዲ ሓይሉ ኣለዎ ካልኣይ ክፋል ናይ ፖለቲካ መንግስቲ ጥራይ ዝመስለና ንሕና ፖለቲካ ኖ መንግስቲ ሓደ ክፋል ጥራይ መንግስቲ ናቱ ስራሕ ኣለዎ ትካላት ካናቶም ስራሕ ኣለዎም ስለዚ መንግስቲ ንትካላት ክቆፃፀር ሕግታት ንኸውፅእ ግህሰት ንኸይጋበር ንክከታተል ይስርሑ ትካላት ከዓ በቲ ዘሎ ሕግታት ተፃዊቶም ንሰባት የኽቡን ንባዕሎም ከዓ ንክዓብዩን እዩ ስለዚ ኣብኡ መን ኣሎ ሰራሕተኛ ኣካል ኣሎ እቲ ሰራሕተኛ እቲ መንግስቲ ክከላኸለሉ ኣለዎ ነቲ ሰራሕተኛ እውን ምክንያቱ እቶም ትካላት ከይጭቆንዎ ወይ ከየብልዎ ማለት እዩ ኣብ ኣፍሪካ ሕጂ ተሪኻ ወይ ኣብ ብዙሕ ሃገራት ተሪኻ እቲ መንግስቲ ነቲ ሰራሕተኛ ኣይግደሰሉን እዩ ምክንያቱ እቶም ትካላት እኩል ስራሕ ስለ ዘይብሎም ኣብቲ ስራሕ ዝህብሉ ድሌቶም ክገብሩ መሰል ኣለዎም ነቶም ሰራሕተኛታት ድማ ክጭቁንሎም ይኽእሉ እዮም ማለት እዩ ብተወሳኺ ድማ እቲ ኮኔክሽንስ ማለት እዩ ቆልዑ ከኣለዉ ህዝቢ ኣሎ ቆልዑ ኣለዎ ስለዚ ፖለቲካ ንኩሉ ክፋል ዝትንክፍ ምዃኑ እያ ትገልፅ እዛ ዕላል ማለት እዩ እታ ካልአይቲ ዕላል ናይ ሎሚ ካብ ልዋም መሓሪ ዝመፀትኒ ዕላል እያ ንሳ ከዓ ብዛዕባ ትምህርቲ ናይ ዓበይቲ እያ እዚኣ ኣርስቲ እዚኣ ብዙሕ ሰብ ብዙሕ ከም ትዕዝብታትን መልእኽትን ከም ዘለዎ ብኣም ክስሓቅ ከም ዝኽእል እየ ፈሊጠ ዘለኹ ምክንያቱ ካብ ዓበይቲ ኣቦታትናን ኣዴታትናን ኣብ ቤት ትምህርቲ ክመሃሩ ከለዉ ብዙሕ ዋዛ ኣለዎ እቲ ትምህርቲ ናቶም ማለት እዩ ስለዚ እዛ ዕላል እዚኣ ከምዚኣ ትመስል ሓንቲ ኣደያ ትምህርቲ ናይ ዓበይቲ ትመሃር ነይራ ማለት እዩ ኣብቲ ትምህርቲ ክትከይድ ከለካ ኩሉ ግዜ ነታ ንእሽተይ ጓላ ሓዚላታ ትኸይድ ነይራ ምክንያቱ ኣብ ገዛ ምስ መን ክትገድፎ ስለዘይትኽእል ስለዚ ኩሉ ግዜ እታ ቆልዓ ምሳ ትኸይድ ነይራ እታ ቆልዓ ካብ በላሕ ቆልዓ እያ ነይራ ስለዚ ትምህርቲ ትኸይድ ምሳ ትምለስ ትምህርቲ ትኸይድ ምሳ ትምለስ ማለት እዩ ኩሉ እታ ኣደ ትመሃሮ ድማ ምሳ ትመሃር ማለት እዩ ካብ መዓልታት ሓደ መዓልቲ እቲ መምህር ነታ ኣደ ቆልዓ ጓላ ሓዚላ ከላ ወይ ሓቆይፋ ከላ ሕቶ ይሓታ ማለት እዩ ዝኾነ ፊደል ኣብ ሰሌዳ ፅሒፉ ጨ ትበሃል ፊደል ናይ ትግርኛ ፅሒፉ ሲ ኣብ ሰሌዳ እዚኣ እንታይ እያ ኢሉ ይሓታ ነታ ኣደ ማለት እዩ እታ ኣደ ከዓ ኣይሓዘታን ፀኒሕ ኣጋጣሚ ተማቲኣ እናሓሰበት ከላ እታ ቆልዓ ኣብ ሕቑፊ ዝነበረት እንታይ ኢላ መስለኩም ጨበልያ ኢላት ቆልዑ ቅልጡፍ ሓንጎሎም ቅልጡፍ ኢላ ቦግ ኣቢላ ጨበልያ ኢላ ነዲያ ሓጊዛታ ይበሃል እታ ናይ መወዳእታ ዕላል ካብ እስክንድር ክፍለማርያም ዝመፀት ዕላል እያ ካብ ዩኬይ ቴንኪዩ እስክንድር ከምኡውን ቴንኪዩ ልዋም እዚኣ ዕላል እዚኣ ድማ ናይ ወኻርያ እያ ነይራ ወኻርያ ሓደ ግዜ ሲ ኣብ ሓደ ውራይ ከይዳ ሲ በሊዓ ከምኡ ድማ መዓት መስተ ሰትያ ክሳብ መወዳእታ ክሳብ ትሰክር ሰትያ ስኽራን ጣጥ ኢላ ይብልዋ ብጣዕሚ ሰኺራ ስንክልክልክልክል እናበለት ትኸይድ ነይራ ወኻርያ ማለት እዩ እጅ እናኸደት ከላ ኣጋጣሚ ምሸት እዩ ነይሩ ኣንበሳን ነብርን ክልቲኦም ብጥሜት ተጠልቂዖም ልቦም ጠፊዎም ከሎ ክልቲኦም ማዕረ ይርእዋ ማለት እዩ ነዛ ወኻርያ ማለት እዩ ስለዚ ኦኬ መን ዝበልዓ ውጊ ይጅምር ማለት እዩ ወኻርያ ይተረዳእን ኣንበሳን ነብርን ናሓድሕዶም ክሳብ ዝበላልዑ ተመናጭቶም ኣብ መወዳእታ ክልቲኦም ተታሒዞም ናሓድሕዶም ቀቲሎም ማለት እዩ ሽዑ ወኻርያ ካብኡ ሰኺራ ደቂሳ ሓዲራ ንግሆ ትንስእ ምስ በለት ኣንበሳ በዚ ተዘላዚሉ ነብሪ ካብ በዚ ተዘላዚሉ ክልቲኦም መይቶም ምስ ረኣየቶም እንታይ ኢላ ወኻርያ ኣታ ኣነስ እንተሰኺረ ባ መትሓዚ የብለይን ክሰክር ከለኹ ሓይለይ መራ ብርቱዕ ኢላ ስለዚ ንሳ ዝቐተለቶም ኮይኑ ተሰሚዕዋ ማለት እዩ ሓደ ግዜ ካዛ ኣብ ሕብረተሰብና ንሪኦ ኢና ሰባት ከይረኣዩ ዝኾነ ነገር ኣብ ከባቢኦም ተጋጢሙ እንታይ መስሎም ንሶም ዝገበርዎ መሲልዎም ኣብ ዘይተደለየ ትምክሕትን ትዕቢትን ይኣቱ ማለት እዩ ካብዚኣ ድማ የጥሕነና ክብል ይመርፅ ማለት እዩ እምበር ናይ ሎሚ ዕላላት ንዓኹም ኢለ ዝቐረብኩን ኣብ ዝተበድየን ኣለዋ
እቶም ብዙሕ ዕላላ ዘለኩም መክሰድ ድለይ ትደልዩ ፕሊዝ ኣብ ጆርጅ ድራር ኢልኩም ኣብ ፌስቡክ ወይ ድማ ኣብዚ ኢሜይል ናተይ ድራር.george@gmail.com ኢልኩም ክሰድለይ ትኽእሉ። ኣነ ድማ ብሽምኩም ናብ ተዓዘብቲ ከቕርበ እየ ንብዙሓት ሰባት ድማ ይሕግዝ ከም ዘሎ የስዕቐና ከም ዘሎ ኣትሊስት ዋላ ክምስ የብለና ከም ዘሎ እውን ይፈልጥ እየ። እቶም ከም ወትሩ ሞራል እናሃብኩም ንዓይ ነቶም ዝህቡን ዘለዎም ሞራል ትህቡ ዘለኹም ድማ ክብረት ይሃበልና እናበልኩ ናይ ሎሚ ቪድዮ ኣብ ዝተወዲኣላ ንገለ ይጠቕሞም እዩ ዝበልኩሞም ድማ ሼር ክትብልዎ ትኽእሉ። ኣብ ካልእ ስራሕ ኣብ ቀረባ ግዜ ክሳብ ዝመፀኩም ደሓን ቀኒዩ።